ክርስትና ኣብ ኤርትራ መዓስ ኣትዩ? ሀ 284 ድሕሪ ልደት ክርስቶስ፣ ለ 338 ድሕሪ ልደት ክርስቶስ፣ ሐ 450 ድሕሪ ልደት ክርስቶስ። ኣብ መንጎ ወከልቲ ህዝባዊ ግንባርን ስርዓት ደርግን ኣብ በርሊን ዝተገብረ ርክብ መዓስ ተኻይዱ? ሀ 1970 ለ 1975 ሐ 1985 መጽሓፍ ወፍሪ ስግረዶብ ብመን ተጻሒፋ? ሀ ሰሎሞን ድራር፣ ለ ዓለም ሰገድ ተስፋይ፣ ሐ ሰሎሞን በርሀ። ተሓሪሱ ዘይፈልጥ ግራት ብትግርኛ እንታይ ይበሃል? ሀ በዱ፣ ለ ስግኢ፣ ሐ ፍንጥሖ። እዚ ሕጂ ሚኒስትሪ ዜና ተደኪኑሉ ዘሎ ቦታ ቀደም እንታይ ተባሂሉ ይጽዋዕ ነይሩ? ሀ ፎርቶ ባሬቶ፣ ለ ፎርቶ ባልደሴራ፣ ሐ ፎርቶ ካባግናሪ። ደንድሮፎቢያ እንታይ እዩ? ሀ ፍርሒ ኣግራብ፣ ለ ፍርሒ ሓሳኹ፣ ሐ ፍርሒ ደም። ጉባኤ ኣዶባሓ መዓስ ተኻይዱ? ሀ ሕዳር 1965፣ ለ ግንቦት 1967፣ ሐ ነሓሰ 1969። ኣብ ኤርትራ ዝበረኸ እምባ ሶይራ ብራኽኡ ክንደይ ሜትሮ ልዕሊ ጽፍሒ ባሕሪ? ሀ 3330፣ ለ 3030፣ ሐ 3303። ካብ 1977 ክሳብ 1987 ዋና ጸሓፊ ህዝባዊ ግንባር ሓርነት ኤርትራ ዝነበረ ተጋዳላይ መን እዩ?